ሰላም ሰላም ተኸታተልቲ ቻነል፣ ከመይ ቀኒኹም? ኣብ ዘዘለኹሞ ሰላምን ጥዕናን ኣብ ስራሕኩም ድማ ኣሳልጦን ዓወትን ንምነ። ሎሚ መቐጸልታ ናይቲ ዝሓለፈ ኣብ ማይክሮሶፍት ኤክስኤል ክንሰርሖ ዝጸናሕና ስራሓት ሒዝና ቀሪብና ኣለና። ምክትታልኩም ንዕድም። እዚ ትምህርቲ እዚ ሓጋዚ ምስ ዝኸውን ወይ ድማ ጠቓሚ ኢልኩም ምስ ትረኽብዎ ናብ ካልኦት ከማና ክበጽሕ እሞ ንዖም እውን ገለ ኣበርክቶ ምእንቲ ክህብ በብዘለኹሞ ሼር እንተገበርኩሞ ተመራጺ ይኸውን። ከምኡ ድማ ኩሉ ግዜ መዓልታዊ ነውርዶ ሓድሽ ቪድዮታት ምእንቲ ክበጽሓኩም ድማ ኣብታ ላይክ ጌርኩም ኣብታ ደወል እውን ምስ ትሃርሙ ኩሉ ግዜ ነውርዶ ቪድዮታት ብቐረባ ብቕልጡፍን ኣፕዴት ክትኮኑ ትኽእሉ ማለት እዩ። ብዝተረፈ ሰናይ ምክትታል ኣብ ትምህርትና ገጽና። ኦኬ፣ ቅድሚ ዳይሬክትሊ ናብ ትምህርትና ምኻድና ኣብ ዝሓለፈ እንታይ እንታይ ርኢና ነርና ጀነራሊ ኦቨርቪው ክንወስድ ማለት እዩ። ኣብ ዝሓለፈ ትምህርትና ኣብ ማይክሮሶፍት ኤክስኤል ቤዚክ እንጅምሮ ክንከፍት ከለና እተን ቤዚክ ኣብ ፋይል፣ ኦፐን፣ ሴቭ፣ ሴቭ ኣስ፣ ፕሪንት፣ ኒው፣ ክሎዝ ዝብላ ኦፕሽንስ ርኢና ነርና። ስለዚ ኣብቲ ዝሓለፈ ክላስና ምስ መሰረታዊ ናይ ማይክሮሶፍት ኤክስኤል ከመይ ጌርካ ሓደ ፋይል ትኸፍት ዲቴይልድ ዝኾነ መበገሲ ሓበሬታታት ርኢና ነርና ማለት እዩ። ሎሚ ንዑ ቀጺልና ቁሩብ ኣብቶም ቤዚክ ኣርተማቲክስ፣ ቤዚክ ኣርተማቲክስ ማለት እቶም መሰረታውያን ኣብ ስነ ቁጽሪ እንጥቀመሎም፣ ኣብ መዓልታዊ ህይወታትና እንጥቀመሎም ከም ምድማር፣ ምጉዳል፣ ምምቃል፣ ምርባሕ፣ እዚአን እተን ቤዚክ ኣርተማቲክ ኮይነን ምስአን ዝኸዳ ድማ ካብአን ተፈልየን ዘይረኣያ ምድማር ምስ በልካ ድምር ዝብል ሓሳብ ጠቕላላ ድምር ማለት እዩ። ከምኡ ምምቃል ምስ ሃለወ ድማ እቲ ኣብ ነዊሕ ከይከድና ኣቨሬጅ ካልኩሌት ናይ ምግባር ተኽእሎታት ገለ ምስአን ድምር ኣቢልና ኣብ ናይ ሎሚ ክላስና ክንርኢ ኢና። ምክትታልኩም ንዕድም። እዚ ትምህርቲ እዚ ኩሉ ግዜ ገለ ገለ ኮሜንት የንብብ ነይረ ብዝሓለፈ ቅንያት፣ ይነውሕ ምህላዉ። ሓፂር እዩ፣ ላይክ ናብ ፍርቂ ሰዓት ዝበፅሕ ቪድዮ እዩ፣ ሓፂር እዩ፣ ነዊሕ ምህላዉ ኮሜንት ርኤ ነይረ። ክሳብ እቲ ቪድዮ ኣብ ኢድና ዝሃለወ ክነውሓና ከሎ ፖዝ ጌርና እንተተኸታቲልናዮ ዝበለፀ እዩ። ምኽንያቱ እቲ ቪድዮ ማዕረ ዝሓፀሮ ድማ ኣብቲ ንዓኻ ከዓ እቲ ፍልጠትካ ክዓቢ ከሎ ማዕሪኡ ዝሓፅረካ። ላይክ ናይ 15 ደቂቕ ትምህርቲ ሎሚ ወሲድካሲ፣ ናይ 10 ደቂቕ ትምህርቲ ሎሚ ወሲድካ ነቲ ማይክሮሶፍት ኤክስኤል እንብሎ ክትዓሞ ዘለካ ተኽእሎ ፀቢብ ይኸውን ማለት እዩ። ስለዚ ወሸለ ተኻኢሉ ኣግፍሕ ኣቢልና ተሰሪሕናዮሲ ጀስት እስኻ እንታይ ከዓ ትገብር፣ ኩሉ ግዜ ፖዝ እናገበርካ ኣብ እቲ ትምህርቲ ኣብታ ተድልየካ ግዜ ጠጠው እናበልካዮ ኣብ ኮምፒውተርካ እናፈተንካ መሊስካ እናተኸታተልካዮ እናቐፀልካ ኣብታ ዘይተረዳእትካ ጠጠው ኣቢልካ መሊስካ ኣብ ኮምፒውተርካ እናፈተንካ እናተኸታተልካ ትኸይድ ማለት እዩ። ስለዚ እንተ ክነንውሖ ተኽኢልናሲ ኣይትፅልእዎ፣ ንረብሓ ኩልና እዩ። ነቲ ትምህርቲሲ ደሞር ወሸለ ብምልእታ ብሓደ እንተዘውርዳ እውንሲ ላይክ እቶም ዓቕሚ ዘለኩም ኣብ ሓደ መዓልቲ ኮፍ ኢልኩም ሙሉእ መዓልቲ ክትርእይዋ ትኽእሉ። እቶም ዓቕሚ ዘይብልኩም ከዓ ነታ ቪድዮ ፖዝ እናገበርኩም ኣብዚኣ በፂሐ ነይረ ሎሚ፣ ፅባሕ ካብዚኣ ክቕፅል እየ እናበልኩም ክትከዱ ትኽእሉ ኢኹም ማለት እዩ። ስለዚ ሎሚ ከም መበገሲ ትምህርትና እዚኣ ማይክሮሶፍት ኤክስኤል ቴብል ኣዳልየ ኣለኹ። እዚኣ ንሪኣ ዘለና ቴብል ኣብ ኣታዊ ስድራ ቤት ኣቶ በርሀ ጓንጉል ታሕሳስ 2023 ትብል ቴብል ሰሪሐ ኣለኹ። ስለዚ ልክዕ ነዚኣ እዛ ሕጂ እውን ነታ ቪድዮ ፖዝ ጌርኩም ኣብ ኮምፒውተርኩም ልክዕ እዛ ቴብል ሰሪሐ ዘለኹ ስርሕዋ፣ ስርሕዋ ማለት እዩ። ሽዑ ላይክ ነፍሲ ወከፍ ፎርሙላ ዲቨሎፕ ክንገብር ከለና ማዕሪኡ ድማ ንስኹም እታ ስቴፕ ክንከይድ ከለና ማዕሪኣ ዲቨሎፕ እናገበርኩም እናወሰኽኩም እናገስገስኩም ትኸዱ ማለት እዩ። ሶ እዛ ቴብል እዚኣ ሎሚ እንታይ ጌርና ኣለና? ኣባላት ስድራ ኣቶ በርሀ ጓንጉል ኣርባዕተ ሰባት፣ ሰሎሞን፣ ሃብቶም፣ ብርሃና፣ ፊሊሞን ዝበሃሉ ኣርባዕተ ደቆም መዓልታዊ ኣታዊታቶም ናይ 30 መዓልቲ፣ ናይ 31 መዓልቲ ናይ ታሕሳስ መዓልታዊ ኣታዊታቶም ዘርዚርና ኣለና። ሽዑ ድምር ናይ ሃብቶምን ሰሎሞንን ንብል ኣለና። ነቲ ምድማር ፕራክቲስ ክንገብር ምእንቲ ክሕግዘና ማለት እዩ። ኣብ ካልኣይ ድምር ናይ ብርሃናን ፊልሞንን ንብል ኣለና። ብሳልሳይ ድማ ጠቕላላ ድምር ናይ ብምልኦም ደቂ በርሀ ንብል ኣለና። ኣብ ራብዓይ ማእከላይ ኣታዊ፣ ስድራ ቤት በርሀ ሲ ሓፈሻውስ ማእከላይ ኣታዊ ናይቶም ስድራስ ክንደይ ይኸውን? ነቲ ኣቨሬጅ ዝብል ሓሳብ ክንሕዞ ብዝብል ኣምር ማለት እዩ። ሽዑ ጠቕላላ ኣታዊ ብዘይ ሰለሙን ገለ ኢልና ንምጉዳል ክጠቕመና። ሶ እዘን ቤዚክ ሎሚ ቤዚክ ኣርትማቲክስ መባእታዊ ናይ ስነ ሕሳብ ምድማር፣ ምጉዳል፣ ምርባሕ፣ ምምቃል፣ ድምር፣ ኣቨሬጅ ዝሓዘ ኣብ ኤክስኤል ከመይ ጌርና እንጥቀመሉ ክንርኢ ምእንቲ ነዚአን ቴብል እዚ ኣዳልየ ኣለኹ። ነዚኣ ቴብል እዚኣ ሎሚ ሓደ ቅርፂ ክነትሕዛ ኣብ ዝሓለፈ ካብ ዝገበርናዮ ማለት እዩ ክመርፃ ይኽእል እየ። እዛ ቴብል መሪፀ ኣለኹ። ንክትሕተም ከላ ሓንቲ ክትከውን ኢልና ነርና ብቐዳማይ። እቲ ላይን ኣይረአን እዩ፣ ቦርደርስ ኣብዚ ጫፍ ጫፍ ናይዚ ኣብዚ ዝረኣየኩም ዘሎ ናይ ቁፅሪ ወረቐት ኣብ ወረቐት ክወፅእ፣ ኣብ ፕሪንት ኣውት ክወፅእ ከሎ ፃዕዳ ወረቐት እዩ ዝወፅእ፣ ፃዕዳ ወረቐት። ሶ እስኻ ፃዕዳ ወረቐት ኣይደልን ኣለኻ፣ ከም ናይ ቁፅሪ ወረቐት ክወፅእ እንተኾይኑ ከም ቴብልስ ከም ኣላይመንት ሰሌክት ክንገብሮ ክንክእል ኣለና ማለት እዩ። ጫፋት ናይ ኩሉ ከም ኣላይመንት ሰሌክት ክንገብሮ ክንክእል ኣለና። ነዚ ክንገብር ነተን ብሙሉአን ሰሌክት ገይረየን ኣለኹ። ሰሌክት ገይረ ኣብዚ ፎንት ቦርደር ቦቶም ወይ ከዓ ቦቶም ቦርደርስ ዝብል ኣብኡ ኮሌክት ንገብር። ኦል ቦርደርስ እትብል ኣብኣ ክሊክ ንገብር ማለት እዩ። ኦል ቦርደርስ ክሊክ ጌርና ኣለና። ሶ ሕጂ the same ኣብ ቴብል ኣትያ ኣላ ማለት እዩ። ካብቲ ካልእ ኣብታ ሺት ዘሎ እተን ንሕና ንሰርሐን ጥራሕ ኣብ ቦርደር ኣትዩ ኣሎ ማለት እዩ። ሶ ከምኡ ድማ ኣብ ዝሓለፈ ካብ ዝተምሃርናዮ ንኣብነት ካብ ሰሎሙን ጀሚረ ነዘን ላዕሊ ላዕሊ ዘለዋ መሪፀየን ኣለኹ። እንታይ ተማሂርና ነርና? ፎንት ሳይዝ ክንውስኽ ንኽእል ኢና፣ ቦልድ ክንገብሮ ንኽእል ኢና። ትሪእዎ ኣለኹም። ስለዚ ከምዚ ምስ ገበርኩ ቁሩብ ወፂኢ ተልዩ ነዚ ዳብል ክሊክ እናገበርኩ ክዕብዮ ይኽእል እየ። ኦኬ፣ ከምዚ እናገበርና ክንዕብዮ ንኽእል ኢና። እቲ ኣሃዝ እውን ከም ዘለዎ ይኹን። ሶ እዚኣ ትመስል፣ እዚኣ ኮይና ኢና ቴብል ክሪኤት ጌርና ኣለና። ቤዚክ ኣርትማቲክስ ወይ ድማ ቤዚክ ማተማቲክስ ምድማር፣ ምጉዳል፣ ምርባሕ፣ ምምቃል፣ ድምርን ኣቨሬጅን ክንሰርሕ ንኽእል ማለት እዩ። ሶ ሎሚ ኣብዚ ቀዳምነት ክርዳኣና ዘለዎ እዚኣ ብቐዳማይ እንታይ ኢልና ነርና? B3 ኢልና ፀዊዕና ነርና። ስለዚ B3 ሓደ ሽም ኣብ ዝነግረና እዩ፣ እንታይ ሒዛ ኣላ ድማ ኣብ ዝነግረና እዩ። ሕጂ ኣብ ኤክስኤል ሓደ ካብቲ ዘምፅኣና ነገር እንታይ እዩ? ስራሕካ ምቕላል ፕላስ ካልኩሌሽን ብሬዲ ሜድ ፎርሙላስ ድማ ስራሕካ ምስላጥ። ስራሕካ ክተቃልል እናሓሰብካ ሕጂ ኣብ ጥራዝ ሓደ ተደመሮ ሓደ ይኸውን ክልተ ምስ በልካ ዳሴት ተወዲኡ ኣሎ። ድሕሪ መዓልቲ ንክልተ ነተን ሓደ ሓደ ዘለዋ ሰለስተን ኣርባዕተን እንተጌርካየን ደምሲስካ ብርሳስ እቲ ውፅኢት ስቲል ክልተ እዩ ዝኸውን ዘሎ። ኣብ ኤክስኤል ሕጂ ነዚ ንምውጋድ ኩሉ ግዜ እንታይ ኢና ንጥቀም? ሪፈረንስ። ሪፈረንስ እዚ ብቐዳማይ እዚኣ ሴል እዚኣ ብሪፈረንስ እያ ትፅዋዕ። እዚኣ ሴል እዚኣ C3 እያ ንብል ነርና። እዛ ሴል እዚኣ E5 እያ ንብል ኣለና። ስለዚ እዞም ኣሽማት እዞም ሪፈረንስ ብኮሎምንን ብረውን እናፀዋዕናዮም ንኸይድ። ኣብዚ ካልኩሌሽን ኣብ እንገብረሉ ኩሉ ግዜ ብሪፈረንስ ክንከይድ ኣለና ማለት እዩ። ላይክ ክንድምር ተንኸውን ሕጂ ናይ ድምር ናይ ሰሎሞንን ሃብቶምን ንብሎ ዘለናስ 300 ተደመሮ 100 ኣይኮንናን ንብል። ዋይ 300 ተደመሮ 100 እንተኢልና 400 ክትህበና እዩ ኣብዚ። ኤኒወይ ፕራክቲካል ንርኣዮ። ኩሉ ግዜ ኣብ ኤክስኤል ካልኩሌሽን ዝኾነ ካልኩሌሽን ክንጅምር ከለና ይኸውን ኢልና ኢና ንጅምር። ኢኳልስ ቱ ኢኳልስ ቱ ኢኳልስ ቱ ኢልካ ስለጀሚርካ ኤግዘኪዩት ኣይከውን፣ ኣይሰርሕን እቲ ፎርሙላኻ ማለት እዩ። ስለዚ ኢኳልስ ቱ ሕጂ ንኣብነት ናይ ሰሎሞንን ሃብቶምን ኢልና ኢኳልስ ቱ 300 ተደመሮ 100 እንተንብል ሪዛልትና እንተርኢናዮ 400 እዩ ዘሎ። ትሪእዎ ኣለኹም? ትኽክል ኣምፂዎ ኣሎ፣ 400 እዩ ዘሎ ሪዛልትና። እንታይ ተጠቂምና ኣለና? ሪፈረንስ ኣይተጠቀምና። እንታይ ተጠቂምና? ቫልዩስ ተጠቂምና። ኣብ ናይ ሃብቶም ቫልዩ፣ ናይ ሰሎሞን ቫልዩ 300፣ ናይ ሃብቶም ቫልዩ ድማ 100 እዩ። ዳይሬክትሊ ነዚ ቫልዩስ ክንጥቀም ከለና ውፅኢት ናይቲ ቫልዩ ዝነግረና። ሕጂ ማተማቲካሊ ብስነ ሕሳብ ፍልልይ የብሉን። 300 ተደመሮ 100ስ 400 እዩ። ሽግር ኣበይ ይመፅእ? ራእይዋ ሕጂ ናይ ሃብቶም ኣታዊ 200 እንተዝቕይሮ ነይረ ውፅኢት እንታይ ኮይኑ? ስቲል 400። ዌርኣስ 300 ተደመሮ 200 500። እታ ጌጋ ትርዳእና ኣላ። ስለዚ ኣብቲ ቫሊስ ኣብቲ መበቆላዊ ቦታ ናይቲ ሓበሬታ ኣብቲ ደሞዝ ናይ ኣታዊ ናይ ሰሎሞን ክውስኽ ከሎ፣ ኣታዊ ናይ ሃብቶም ክውስኽ ከሎ ወይ ናይ ሓዲኦም ክጎድል ከሎ ሲ እቲ ውፅኢት ኣይመሓየሽን ኣሎ። ምክንያቱ ቫሊስ ኢና ደሚርና፣ ነቲ ኣብኡ ዘሎ ትሕዝቶ ኢና ደሚርና። ኣብ ኤክስኤል ግን ከምኡ ክንጥቀም የብልና። ኣብ ኤክስኤል ክንሰርሕ ከለና ሪፈረንስስ ክንጥቀም ክንክእል ኣለና ማለት እዩ። ሪፈረንስ ክንጥቀም ማለት ሕጂ ኣገባብና ይኸውን ክንብል ኣለና ኢለ ኢኳልስ ቱ ሶ ኣብ ክንዲ 300 ንብል፣ ሶሪ፣ ኣብ ክንዲ 300 ዝብል፣ እንታይ እያ? B3 እያ። ኣይዘር ኣብዚኣ መፅአ ክሊክ ክገብር ባዕላ ከተምፅኣ B3 ኦር B3 ከዓ ይፅሕፍ። ተደመሮ እብል፣ ሃብቶም ከ እንታይ እዩ? B3 ክብል ፀኒሐ፣ B1 ማለት እዩ። ሃብቶም ከ እንታይ? ኦ፣ ፅቡቅ ኣለኹ። B3 ማለት እዩ። ሃብቶም ከዓ C3። ኣይዘር C3 ፅሕፍ ተዘይኮይኑ እዚኣ ክሊክ። ስለዚ እታ ፎርሙላ ትሪእዋ ኣለኹም። ናይ ሰለሞን ፕላስ ናይ ሃብቶም ክንድምሮ ምስ ዘለና ኣብ ክንዲ 300 ተደመሮ 200 ንብል። ናይ ሰለሞን ዘለዎ ትሕዝቶ 300 ትርከባ ሴል B3 ስለ ዝኾነት ኢኳልስ ቱ B3 ፕላስ እታ ናይ ሃብቶም ድማ ኣብ C3 ስለ ትርከብ ፕላስ C3 ንብል። ስለዚ ኢኳልስ ቱ B3 ፕላስ C3 ሪፈረንስ ተጠቂመ ኣለኹ። ኢንተር ትሪእዋ ኣለኹም። ሪዛልትና ክንደይ መፅያ ኣላ? 500፣ 500 መፅያ ኣላ። ሕጂ ኣብ ዝኾነ እዋን ናይ ሃብቶም ደሞዝ ኣታዊ ጎዲሉ ንበል። ናይ ሃብቶም ደሞዝ ናብ 100 እንተወሪዱ፣ 100 ተቐይርናያ ውፅኢትና ንሪኦ ዘለና 400። ናይ ሰሎሞን ኣታዊ ናብ 250 ወሪዱ፣ ውፅኢትና እንታይ ኮይኑ? 350። ሶ እንታይ ንብል ኣለና? ኩሉ ግዜ ሪፈረንስ ምስ እንጥቀም እቲ ኣብቲ ሜይን ቫልዩ ኣብቲ መበቆላዊ ናይ ሰሎሞን ናይ ሃብቶም ትሕዝቶ ለውጢ ኣብ ዝገብረሉ እቲ ካልኩሌሽን ዳይሬክትሊ ኣፕግሬድ ይገብር ማለት እዩ። ኣውቶማቲካሊ ነቲ ኣብ ቫልዩስ ዘሎ ውፅኢት ርእዩ ዳይሬክትሊ የዕብዮ ማለት እዩ ወይ የጉድሎ፣ ይመሓየሽ ማለት እዩ። እቲ ፎርሙላ ሲ ኣውቶማቲካሊ እናመዓራረየልካ ኸይድ። ስለዚ ኣብ ገለ እዋን እዚ ኮ ተራ ምድማርን ገለን ኢና ንርኢ ዘለና። ንኣብነት ታክስ ክውስኽ ይኽእል እዩ። ታክስ ይውስኽ ኣብ ዝተፈላለየ እዋን። ስለዚ ናይ ወይ እውን ወናኒ ናይ ሓደ ትካል ኮይንካ ንእሽተይ ድኳን ክትህልወካ ትኽእል እያ። ዘለካ ንብረት ኣብዚ ክትሕዞ ትኽእል ኢኻ። ወይ ሸርፊ ናይቲ ዘለኻዮ ዓዲ ክልወጥ ይኽእል፣ ወይ እውን ብገለ ፐርሰንተጅ ዋጋ ክትውስኽ ትደሊ። ሶ እቲ ሪፈረንስ ዝተልዩ ጀስት እታ ፐርሰንተጅ ጥራሕ ኢኻ ፕላስ ክንድዚ እያ ትብላ፣ ናብ ኩሉ ዳይሬክትሊ ኣብ ሓፂር እዋን ኢምፕሊመንት ወይ ድማ ይሰርሕ ማለት እዩ። ሶ ኣብ ኤክስኤል ክንሰርሕ እንተኮይና ላይክ ከምቲ ኣብ ወረቐት ንሓስቦ ከይንሓስብ ኮንቴነርስ ኢና ንሓስቦ። እቶም ሴልስ ተሓዝቲ እዮም። እቶም ሴልስ ኣብ ክንዲ 300 ትብል ነታ ተሓዚት ናይ 300 ኮንቴነር ከም ፊገር ንፅዋዓ ማለት እዩ። ስለዚ B3 ነታ 300 ሒዛ ዝነበረት ኮንቴነር እያ። ስለዚ እታ ኮንቴነር ምስ እንፅውዕ ሪፈረንስ ንብላ ዘለና ማለት እዩ። ንዓኣ ኣብ ቅድሚት ምስ እነምፅእ ኣብኣ ዘሎ ትሕዝቶ ምስ ዝቕየር እቲ ውፅኢት ኣውቶማቲካሊ ምስኡ ይቕየር ማለት እዩ። ሶ ከምዚኣ ጌርና ናይ ሰሎሞንን ናይ ሃብቶምን ድምር ሰሪሕና። እዚ ጥራሕ ኣይኮነን ኣብ ማይክሮሶፍት ኤክስኤል፣ እዚ ጥራሕ ኣይኮነን። እቲ ሓደ ክንዘራረበሉ ዝፀናሕና እዚ እዩ። ድሕሪኡ ናይዞም ተሪፎም ዘለዉ 30 መዓልትታት ድማ በብሓደ ምስራሕ የድልየካን እዩ። ዋንስ ናይታ ቀዳመይቲ መስመር ምስ ሰራሕካ እቲ ካልእ ኣውቶማቲካሊ ኣፕዴት ክንገብሮ ንኽእል ኢና ማለት። ስለዚ ነታ ሴል ሰሌክት ንገብራ እሞ ኣብዚ የማናይ ኮርነር እዛ ፕላስ ትመስል ጸላም መስቀል ክሳብ ትመጽእ ንጽበ። ንሳ ምስ መጸት ጸቒጥና ብምሓዝ ንታሕቲ ገጽና ምስ እንወርድ ናይ ኩሎም ክሳብ እታ ተድልየና ቦታ ንበጽሕ ማለት እዩ። ስለዚ ክሳብ 31 በጺሐ ጠቕላላ ናይ ኩሎም ብሓንቲ ኣገባብ ተሰሪሓ ኣላ ማለት እዩ። ስለዚ ኣብ ማይክሮሶፍት ኤክስኤል እቲ ብልጫ እንታይ እዩ? ናይ ሓደ ሮው ምስ ሰራሕካ ወይ ናይቲ መራሒ ኣብ ቅድሚት ዘሎ ምስ ሰራሕካ ነቲ ፎርሙላ ናብቲ ስዒቡ ዘሎ ተመሳሳሊ ስራሕ ዘድልዮ ናብ ኩሉ ኢምፕሊመንት ብምግባር ኣብ ሓደ እዋን ናይ 31 ውፅኢት ሰሪሕና ኣለና ማለት እዩ። ንኽትርዳኣና ድምር ናይ ብርሃንን ፊልሞንን እውን ደጊምና ንስራሓያ። ስለዚ ኢኳልስ ቱ ክንብል ኢና። ብርሃና D3 እያ ዘላ ፕላስ ፊሊሞን E3 እዩ ዘሎ። ስለዚ ድምር ናይ ብርሃናን ፊሊሞንን ክንሰርሕ እንተኮይና D3 ፕላስ E3 ኢልና እቲና ኣለና ማለት እዩ። ደን ዳይሬክትሊ ኢንተር ምግባር የድልየና። 750 መፂኡ ኣሎ ናይ ብርሃናን ናይ ፊልሞንን። ከምኡ ናይተን እዚኣ ናይ ዕለት 1 እያ። ናይተን ካልኦት ዕለታት ምስ ንደሊ ነታ ሴል መፂና ክሊክ ንገብር ኣብኣ። ሽዑ ብዚ ኮርነር ኣብ የማናይ ኮርነር ብምምፃእ ነዛ መስቀል ክሊክ ጌርና ሒዝና ታሕቲ ነውርዳ ክሳብ 31። That's it፣ ሰሪሕና ኣለና ማለት እዩ። ናይ ብምሉአን ብሓደ ሰሪሕናየን ኣለና ማለት እዩ። ደን ከምኡ እዚ ክትድምር ከለኻ ክልተ ይኹኑ፣ ሰለስተ ይኹኑ፣ ኣርባዕተ ይኹኑ፣ ሓሙሽተ ይኹኑ ብዘየገድስ እቲ ብዝሒ ትድምሮ ከምዚ እናገበርካ ትድምር ማለት እዩ። ሕጂ ኣብዛ ሳልሰይቲ ሮው ጠቕላላ ድምር ትብል ሓንቲ ሮው ወሲኸ ኣለኹ። ጠቕላላ ድምር ማለት ናይ ሃብቶም፣ ብርሃነ፣ ፊልሞን and ሰለሞን፣ ሃብቶም፣ ብርሃነ፣ ፊልሞን ማለት እዩ። ናይ ኣርባዕቲኦም ጠቕላላ ድምር ማለት እዩ። በቲ ኣብ መባእታዊ ስነ ሕሳብ ብለኩም ኣለኹ፣ which is ድሮ ህፃናት ከለና ኣብ ኤሌመንታሪ ዝተማሃርናዮ ነገር ማለት እዩ። ስለዚ በቲ መባእታ ሲምፕል እያ። ጠቕላላ ድምር ክንብል ከለና ናይ ዕለት 1 ናይ ሰለሙን ተደመሮ ናይ ዕለት 1 ናይ ሃብቶም ተደመሮ ናይ ዕለት 1 ናይ ብርሃና ተደመሮ ናይ ዕለት 1 ናይ ፊልሞን ማለት እዩ። So ሓደ ብኸምኡ ክንድምሮ ንኽእል ኢና። ዝቐለለት መንገዲ በቲ ካብ ህፃንነትና ዝተምሃርናሉ ዝዓበናሉ ኣገባብ ክንድምሮ ንኽእል ኢና። Let's go, let's do it. Equals to ሰለሙን B1, no, B3, sorry, plus ሃብቶም C3 plus ብርሃና D3 plus ፊልሞን E3። እንታይ ጌርና? ክንርስዓ ኩሉ ግዜ ክንርስዓ ዘይብልና ኣብ ኤክስኤል ዝኾነ ካልኩሌሽን ክንጅምር ምስ እንደሊ ኢኳልስ ቱ ይኸውን ይኸውን እናበልካ ኢኻ ትጅምር። ላይክ ኣብ ጥራዝ ክንሰርሕ ከለና ሓደ ተደመሮ ክልተ ይኸውን ሰለስተ ኢና ንብል። ኣብ ኤክስኤል ይኸውን ሓደ ተደመሮ ክልተ ባዕላ ትበካ እቲ ሪዛልት ማለት እዩ። So በቲ ናይ ጥራዝ ፒሮ ክንፅሕፍ ከለና ብኡ መንገዲ ኣይንሕሰቦ። ኣብ ጥራዝና ሓደ ተደመሮ ክልተ ይኸውን ውፅኢት ንፅበ። ኣብ ኮምፒውተር ኣብ ኤክስኤል ግልባጥ ናታ እያ። ይኸውን እዚ ተደመሮ እዚ እናበልና ኢና ንኸይድ ማለት እዩ። ስለዚ ይኸውን እንተዘይልካ ኣይስራሕን እዩ፣ ኣይከውን እዩ ማለት እዩ። ቤዚካሊ ይኸውን ኢልካ እንተዘይጀሚርካ እቲ ክትገብሮ ደሊኻ ዘለኻ ኣይከውን እዩ ኣብቲ ኮምፒውተር። So equals to ኢልና B3 plus C3 plus D3 plus E3 ድሕሪኡ ኢንተር ክንብል ንኽእል ኢና። ራይዎ 250 ናይ ፊልሞን ነይሩ፣ 100 ናይ ሃብቶም፣ 350፣ 350 ናይ ብርሃና፣ ሸውዓተ፣ ኣርባዕተ ናይ ፊልሞን፣ 1100 ኣምፂልና ኣሎ። እዚኣ ድራግ ኤንድ ድሮፕ ንብሎ። እዚ ኣብዚኣ ብምምፃእ ኣብዛ የማናይ ኮርነር ፀቒጥና ሒዝና ንታሕቲ ገፅና ምስ እንወርድ ናይ ብምልኦም ክሰርሓልና ክእል እዩ ማለት እዩ። ካልእ ብካልእ መንገዲ ድማ ክንሰርሖ ንኽእል ኢና። ፎርሙላስ ኣለዎ ኤክሴል። ፎርሙላታት ኣለዎ ማለት እዩ። ድሉው ፎርሙላታት ዘይተኣደነ ንኩሉ ዓይነት ደረጃ ንቕሓት ዘለዎ ማለት እዩ። ንመባእታ ዝሰርሕ ሰብ ዝጠቅም ፎርሙላ ኣለዎ። ንኢንጂነር ዝጠቅም ፎርሙላ ኣለዎ። ንሜዲካል ኤክስትሪም ዝሰርሑ፣ ንፋይናንስ ዝሰርሑ፣ ኣብ ስታቲስቲክስ ዝሰርሑ፣ ብሓፈሻ ኣብ ስነ ሕሳብ ኣብ ስነ ቁፅሪ ዝጥቀም ዘበለ ፎርሙላታት ኢንቢልት ዝኾነ ዝተሰርሐ ዝተዳለወ ዘይተኣደነ ፎርሙላታት ኣለዎ ኤክሴል። ስለዚ እንታይ ክብል ደልየ፣ ድምር ዝብል ፎርሙላ ኣለዎ ኤክሴል። ክድምረልካ ዝኽእል ፎርሙላ ኣለዎ። እዚአን ሕጂ ኣርባዕተ ስለ ዝኾና ክድምረን ክኢልካ ናይ ላይክ ብታሕቲ ተንወርድ ሲ ካብ ዕለት 1 ክሳብ ዕለት 30 ሰለሙን ክንደይ ተኸፊሉ፣ ብታሕቲ ክንወርድ ኢና ክንሪኣ ኢና። ክንደይ ተኸፊሉ እንተኢልና ሲ ዕለት 1 ተደምሮ፣ ዕለት 2 ተደምሮ፣ 31 ስበብ ብሓደ ክድምር ኣይትኽእልና። ዘቃልል ነገር ክህሉ ኣለዎ ማለት እዩ። ሶ ኣብዚኣ ክንሪኣ ኢና። ክድምስሳ እዚኣ ሰሪሕና ይፀናሕና፣ ድምር ክንሰርሕ ደሊና። ሶ መን እየን? ከምዚኣ ገይረ ድራግ ኤንድ ድሮፕ ገይረ ንኣርባዕቲአን ክመርፀን እኽእል እየ። ንኣርባዕቲአን መሪፀ ኣብዚኣ ኣውቶ ሳም ትብል ኣላ። ኣውቶ ሳም ዳይሬክትሊ እቲ ካልእ ሮውስ ተታሒዙ ስለ ዘሎ ዘሊሉ ኣብዚኣ ድምር ኣምፂለይ ኣሎ ማለት እዩ። ኦር ደምሲሰ እውን ኣብዚኣ ብምምፃእ ኣውቶ ሳም ክብላ እየ። ትነግረኒ ኣላ ካበይ ካብዚ ጀሚረ ክሳብ ኣብዚ ዘይነበረ ተጋጊኺ ኣላ ክብላ ካብ ሰሎሙን ክሳብ ሃብቶም እብላ ማለት እዩ። ትሕዙኒ ኣለኹም? ኣይተረዳእትኩም እንትኸውን ክደግማ እየ። ሶ እንታይ ይብላ ኣለኹ? ሓደን ነቲአን መሪፅካ ድምር ክትብል ትኽእል ኢኻ። ዝበዝሐ ግዜ ግን ባዕልኻ ኣብታ ሴልካ ኮይንካ ድምር እሞ ንበል ኣውቶ ሳም። ሕጂ እንታይ ትገብር ኣላ? እዚ መርችን ኣንት ንብሎ ዝዘውር ዘሎ ናይዚኦም እየ ድምር ክህበካ እያ ትብል ዘላ፣ which is ካብ A3 ክሳብ G3 ዘሎ ክድምረልካ እያ ትብል ዘላ። ከምኡ እዩ ደለና። ካበይ ደሊና ኣለና ንሕና? ካብ B3 ክሳብ E3 ኢና ደሊና ዘለና። ስለዚ ኣብ ክንዲ ከምኡ ምፅእ ኢልና ነዚአን ንመርፀን ማለት እዩ። ትሪእዎን ኣለኹም? ካብ B3 ክሳብ E3 ይድምር ማለት እዩ። ሶ ኢንተር ተገይርያ ነዚአን ተምፅእ። ኦኬ፣ ሶ ድምር ሰሪሓትለይ ኣላ። ንእግረ መንገድና እታ ትድምር ፎርሙላ ከዓ ንመሃራ ንሕና። ኣብዚ ላዕሊ ትሪእዋ ኣለኹም ይኸውን ሳም SUM ብራኬት ካብ እታ ጀማሪት B3 ክልተ ነጥቢ እታ መወዳእታ E3። ሶ ነዚኣ ከዓ ሳልሳይ መንገዲ ማለት እዩ። እንታይ ይብላ ኣለኹ? ቀዳማይ መንገዲ በቲ እንፈልጦ ኣገባብ ሓደ ተደመሮ ክልተ ተደመሮ ሰለስተ ተደመሮ ኣርባዕተ ጌርና ንስርሓያ፣ which is B3 plus E, no, B3 plus C3 plus D3 plus E3 ጌርና ሰሪሕናያ እታ ቀዳመይቲ ኣገባብና ማለት እዩ። ብኸምዚ መንገዲ ክንድምር ንኽእል ኢና። እታ ካልኣይቲ ኸዓ ኣውቶማቲካሊ ድሉው ፎርሙላ ኣለና ንብል ኣለና። ስለዚ ኣብታ ሴል ከድና ሳም ብምባል ካብን ናብን ከዓ ንሕብራ ሰሌክት ንገብረላ ንመርፀላ ማለት እዩ። ብኸምኡ ንሰርሕ። እታ ሳልሰይቲ ኣገባብ ዋንስ ብዛዕባ ሳም ምስ ፈለጥካ እታ ፎርሙላ ንፈልጣ ኣለና ማለት እዩ። ሕጂ ኢኳልስ ቱ ይኸውን ንብል ሳም SUM፣ ኖ፣ ግእዝ ኣሎ፣ ሶሪ፣ ክቕይሮ። ሳም SUM ትሕግዘካ እያ ባዕላ። ብራኬትካ ትኸፍት፣ ሺፍት ቁፅሪ 9 ኣላ እዛ ብራኬት፣ ሰርኩላር ብራኬት ትኸፍት። እንታይ ይብለና ኣሎ ትሪእዎ ኣለኹም? ናምበር 1፣ ናምበር 2 ብኮማ ብኮማ ክንገብር ንኽእል ኢና። ርኣዩ፣ B3 ኮማ C3 ኮማ D3 ሰለስቲኦም ድዮም ኮማ E3 ኢልና ናይ ኣርባዕቲኦም ድምር ግበር ኢልና ነታ ብራኬት ዓፂና ኢንተር ተገይርናላ 1100። ትኽክል። ስለዚ እንታይ ንገብር ኣለና? ውሑዳት ስለ ዝኾነ ሕጂ B3 ሳም ኢልና ብራኬት ከፊትና ብኮማ ንፈልየን ሽዑ ማለት እዩ። B3 C3 D3 E3 ኢልና ነታ ብራኬት ንዓፅዋ ኢንተር ንገብር። The same በዚ ክትሰርሓልና ትኽእል እያ ማለት እዩ። እዚ ግን ኣበይ የሸግረና? እቶም ዝድመሩ ንኣብነት 31 ምስ ኮኑ ሲ፣ B1፣ B2፣ B እናበልና 31 ክንከይድ ንኽእል ኢና። ኣብ ሓፂር ግን ሲምፕል ክንገብሮ ንኽእል ኢና። ሶ ካልእ ኣገባብ እንታይ ክንጥቀም ንኸውን ይኸውን? ሳም ብራኬት ንኸፍት፣ ካብ B3 ንብል ክልተ ነጥቢ ክሳብ E3። እዚ ሕጂ እንታይ ይጠቕመና? ካብ ጀማሪ ክሳብ መወዳእታ ክልተ ኢና ንፅሕፍ። እታ ጀማሪትን እታ መወዳእታን እቲ ሬንጅ ኣብ መንጎ ዘሎ ባዕሉ ይወስዶ ማለት እዩ። ስለዚ ኢንተር ንብል። እታ ዝሓሸትን ዝበለፀትን እዚኣ፣ ኩሉ ግን ዝሰርሕን ውፅኢታዊ ዝኾነ ኣገባብን እዩ ማለት እዩ። ሶ እዚኣ ከምዚኣ ጌርና ሰሪሕና ኣለና። ንታሕቲ ገፅና ንወርድ፣ ንስሕቦ፣ ድራግ ኤንድ ድሮፕ ማለት እዩ። ናብቶም ካልኦት ትሪኦ ኣለኹም ኣብ ሓደ ኢኻ ትሰርሕ፣ ድሕሪኡ ካልእ ባዕሉ እዩ በቲ ፎርሙላ ኣፕዴት ዝኸውን። ኦኬ፣ ከምዚኣ ጌርና ሰሪሕና። ደን ቀፂላ ዘላ ማእከላይ ኣታዊ እዩ። ሰሎሞን 250 ንኽፈል፣ ሃብቶም 100፣ ብርሃና 350፣ ፊልሞን 400። ሶ ማእከላይ ኣታዊ ናይታ ስድራ ቤት ከ ክንደይ ይኸውን? እዚ ማእከላይ ኣታዊ ናይ ስድራ ቤት ካልኩሌት ክንገብር፣ ሓደ ድምር ናይ ኣርባዕቲኦም ወሲድካ ብኣርባዕተ ምምቃል ማለት እዩ፣ ኣብ ቁፅሪ ትዝክርዎ እንተኮይንኩም። ስለዚ ሓደ ነዛ ጠቕላላ ድምር ብኣርባዕተ ትመቕላ፣ እንተዘይኮይኑ ንኣርባዕቲኦም ከም ብሓድሽ ጀሚርካ እውን ብኣርባዕተ ትመቕሎ። ብጠቕላላ ድምር ሰሪሕና ስለ ዘለና ግን ንኣብነት ይኸውን፣ እዚ ጠቕላላ ድምርና መን እዩ? እዚ እዩ። H3 እንድዩ ዝተመቕሎ ኣርባዕተ። ብኣቨሬጅ ብገምጋምሲ ኣታዊ ናይታ ስድራ ቤት 275 እዩ። ዝተሓተ ኣታዊ ኣሎ፣ ዝለዓለ ኣታዊ ኣሎ ማለት እዩ። ሶ ብኣቨሬጅ ሲ እቲ ኣታዊ ናይታ ስድራ ቤት 275 እዩ ንብል። ኦኬ፣ ስለዚ ነዚኣ እውን ሲ ንቕፅል። ድራግ ኤንድ ድሮፕ ናብ ኩለን ተመሳሳሊ ስለ ዝኾነት እየ ብዙሕ ዘየልዕላ ዘሎ። ከምዚኣ ጌርና ንኸይድ፣ ተሰሪሑ ማለት እዩ። ሶ ካልእ ሓንቲ ክተጉድሉ ምእንቲ ክትክእሉ ኣብቲ ሳብትራክሽን ምእንቲ ክንሰርሕ ጠቕላላ ድምር ብዘይ፣ ጠቕላላ ኣታዊ ብዘይ ሰሎሞን ትብል ኣላ። ስለዚ እዚኣ እውን ይኸውን ጠቕላላ ኣታዊኦም 1100 እዩ። ዝጎደሎ ሰሎሞን እንታይ እዩ? B3 እዩ። ትሪኡ ኣለኹም? ስለዚ ጠቕላላ ይኸውን H3 ጠቕላላ ኣታዊ ዝጎደሎ B3 ሰሎሞን እዩ። ኢንተር ተይልና 850 ብዘይካ ናይ ሰሎሞን እትዮም ኣለዉ። እዚኣ እውን ከምዚኣ ጌርና ንሰርሕ ማለት እዩ። ሶ ፅቡቕ ዝኾነ ካልኩሌሽን ከድና ኣለና። እዛ ቴብል ረኣይዋ፣ እኽልቲ ኣብቲ መባእታዊ ኣብ ምድማር፣ ምጉዳል፣ ምርባሕ፣ ምምቃል ተርእየና ኣገባብ ማለት እዩ። ሶ ኩሉ ግዜ ኣብ ናይ ሎሚ ትምህርትና እታ እዚአን መባእታዊ እኳ ሰሪሕና እንተሊና፣ እታ ቀንዲ ክንሕዛ ዘለና ኣብ ማይክሮሶፍት ኤክስኤል ዝኾነ ካልኩሌሽን ክንገብር ከለና እንታይ ክንገብር ኣለና? ይኸውን ክኸውን እንተደሊኹሞ ይኸውን ኢልኩም ትጅምሩ ማለት እዩ። ይኸውን እንተዘይኢልኩም ሲ ኣይከውንን እዩ ማለት እዩ። ሶ ነዛ ቪድዮ ፖዝ እናገበርኩም ላይክ ዝኾነ ዘይትርዳእኩም ሕቶ ምስ ዝህሉ ጀስት ለት ሚ ኖው። እንተዘይኮይኑ ግን ፖዝ እናገበርኩም እናተመላለስኩም ኣብ ኮምፒውተር ኮፍ ኢልኩም ፈትንዎ። እዚ ፕራክቲስ እዩ ፐርፌክት ዝገብረካ ኩሉ ግዜ። ኣነ ከምኡ ኢለ እየ ዝኣምን። ኣብ ዝኾነ ዝሕዞ ነገር ሸፈፍ ኢልካ ተሓሊፍካዮ ሸፈፍ ዝበለ ፍልጠት እዩ ዝህልወካ። ጀስት ዲግ ኢት ዲፐር፣ ኣዕሚቑካ ደጋግሞ፣ ተፀኒሕካ ደጋግሞ፣ ዝበለፀ ውፅኢት ክህልወካ እዩ ማለት እዩ። ዝበለፀ ውፅኢት ክህልወካ ኣይክርዳእካ ንኾን ኣብታ ቀዳመይቲ። ጀስት ኣብ ኮምፒውተርካ ኮፍ በል፣ ነታ ቪድዮ ንእሽተይ ርኢኻ ፖዝ ግበር፣ ስራሕ ንእሽተይ ክትዕቢ ኢኻ። ደጊምካ ከምኡ እናገበርካ እናቐፀልካ ምስ ትኸይድ ዝበለፀ ውፅኢት ክተምፅእ ኢኻ። ስለዚ ንሎሚ እዚ ይመስል ነይሩ ዝነበረና ትምህርቲ። ከም ኣሳይመንትኹም እንታይ ክገብር እየ? ብታሕቲ ወሪድኩም ኣብዚኣ ድምር ትብል፣ ድምር ትብል ወርሓዊ ኣታዊ ናይ ሰሎሞን ክንደይ ነይሩ? ወርሓዊ ኣታዊ ናይ ፊልሞን፣ ወርሓዊ ኣታዊ ናይ ኣርባዕቲኦም ማለት እዩ። ሶ ድምር ናይ ሰሎሙን ትህቡኒ፣ ድምር ጀስት ኣብቲ ኮሜንት ስደድዎ፣ ስክሪንሾት ጌርኩም ክሰድዎ ትኽእሉ ኢኹም። ንሪኦ ድምር ናይታ ስድራ ቤት ክንደይ ነይሩ፣ ማእከላይ ድምር ናይ ብዘይ ናይ ሰሎሙን ኣታዊ፣ ድምር ናይ ኩሉ ብሓፈሻ ሰሪሕኩም ስደዱለይ። ካብኡ ዝሓለፈ ንሎሚ ዝነበረና ትምህርቲ ነዚ ይመስል ነይሩ። ከም እንደገና መዘኻኸሪ ኩሉ ግዜ ላይክ እዚ ቻነል እዚ ከም ዕላማ ናብ ሕብረተሰብ ምስ ቴክኖሎጂ ዝተኣሳሰር ብሓፈሻ ንሕብረተሰብ ብዝኾነ መልክዑ ክዕቢ ይኽእል እዩ ዝብሎ ሓሳባት ሒዘ ዝመፅእ። ክሳብ ሕጂ ምስ ቴክኖሎጂ ዝተኣሳሰር፣ ምስ ኮምፒውተር ዝተኣሳሰር ትምህርትታት ጥራሕ ሒዘ ዝመፅእ። ሆፕፉሊ ካልእ ፍልይ ዝበለ ትምህርትታት እውን ሒዝና ክንመፅእ ኢና። እዚ ክውን ክኸውን ግን ናትኩም ምትብባዕ ብጣዕሚ ወሳኒ እዩ። ደገፍኩም ብጣዕሚ ወሳኒ እዩ። ምክንያቱ እቲ ቻነል ይዓቢ ተዘየልዩ ትህቦ ዘለካ ትምህርቲ ቁም ነገር ከም ዘይብሉ ኮይኑ ስለ ዝስማዓካ ክትቅፅሎ ዘለካ ተኽእሎ እናፀበበ እዩ ዝኸይድ እሞ ላይክ ነዚ ቻነል እዚ ንዕብየቱ ፕሊስ ሌትስ ወርክ ቱጌዘር፣ ሞቲቬት ግበሩና። ሳብስክራይብ ዘይገበረ ምስ ዝህሉ ሳብስክራይብ ይግበር። ደን ፎሎወርስ ከብዝሕ ድማ ሼር ንግበሮ። ዝኾነ ዘይተረዳእናን ክኸውን ኣለዎ ትብልዎ ለውጥታት ምስ ዝህሉ ድማ ይኸውን ኢልኩም ኣብ ታሕቲ ኮሜንት ፅሓፉለይ። I will see it and we'll work on it. Thank you. See you on next video. ኣብ ዝመፅእ ዘሎ ቪድዮ ብካልእ ፍልይ ዝበለ ትሕዝቶ መቐፀልታ ናይዚ ክንራኸብ ኢና። ክሳብ ሽዑ በብዘለናዮ ሰሰናዩ። ሰላም ክነ።